ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለህ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን፣ ናይ መዓልቲ ቃል ዝብል ፕሮግራምና ንጎ ንጎ ንሰዶ እዩ። ሎሚ ድማ ንመዓልቲ ዝኸውን ናይ ሓይሊ ቃል፣ ናይ ለውጢ ቃል፣ ናይ እምነት ቃል ክንካፈል ኢና። ምኽንያቱ ቃል ኣምላኽ ናይ እምነት ቃል እዩ። ዳስዋ እዩ መጽሓፍ ቅዱስ ቃል እምነት ኢሉ ብምስማዕ ኢሉ፣ ምስማዕ ድማ ብቃል ክርስቶስ ኢሉ። ሃሌሉያ። እዚ ቃል እዚ ብዝሰማዕናዮ መጠን፣ ንመንፈስና ብዝረኸቦ መጠን ናይ እምነት ጉልበት ኣብ ህይወትና ክግለጽ ይጅምር ማለት እዩ። ስለዚ ሎሚ ድማ ብእምነት ነቲ ናይ ክርስቶስ ህይወት ዘንብረና ቃል ሓቂ ክንካፈል ኢና። ክብሪ ንእግዚኣብሔር ኣምላኽ ይኹን። ሎሚ፣ እንካፈሎ ነዚ መዓልቲ ዝኸውን ቃል ኩሉ ግዜ ዕዉታት ኢና ዝብል እዩ። ኩሉ ግዜ ዕዉታት ኢና። ሓደ ሓደ ግዜ ኮና ንሕና ንዕወት። ሳምታይምስ ኣይኮነን ናትና ዓወት። ኖ፣ ኖ፣ ኖ። ንሕና ኩሉ ግዜ ኢና ዕዉታት። ንምንታይ ተተባሃለ፣ ናትና ህይወት ብክርስቶስ ስለ ዝኾነት ብእኡ ድማ ኩሉ ግዜ ዕዉታት ኢና። ሃሌሉያ። ከምዚ ዓይነት ማይንድ ክርስቲያን ክህልዎ ኣለዎ። ንምንታይ ተተባሃለ፣ ናይ ክርስቲያን ህይወት፣ ናይ ክርስቲያን ናብራ ካብ ርእሱ ዝጅምሮ ኣይኮነን። ናይ ክርስቲያን ናብራ ካብቲ ጉንዲ ዝጅምር ህይወት እዩ። እቲ ጉንዲ ናትና ድማ ክርስቶስ ባዕሉ እዩ። ኣሜን። ንሕና ናቱ ቅርንጫፍ ኢና። ስለዚ ኣብኡ ዘሎ ዓወት ዓወትና እዩ፣ ኣብኡ ዘሎ ሓይሊ ሓይልና እዩ፣ ኣብኡ ዘሎ ህይወት ህይወትና እዩ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 2 ከምዚ ይብል፣ ኢየሱስ ጎይታ እዩ። ካብ ጥቕሲ 13፣ ካብ ጥቕሲ 14 ከንበልኩም እየ። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሐና፣ ሃሌሉያ፣ ኩሉ ሳዕ ናብ ዓወት ዝመርሐና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል ነቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎስ መን እዩ? ብኣምላኽ ተደሪኽና ብግርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር፣ ከምቶም ብዙሓት ንቓል ኣምላኽ ዝሓዋውስዎ ኣይኮንናን ኢሉ ጳውሎስ። ሃሌሉያ። ክብሪ ንእግዚኣብሔር ይኹን። ኣብዚ ጽሑፍ ግን ሓንቲ ፓርት ከርእየኩም ደልየ ዘለኹ፣ ስለ ዓወትና ክጅምር ከሎ ከምዚ ኢሉ ቀጺሉ ኣሎ። ግናኸ ነቲ ብክርስቶስ ኩሉ ሳዕ፣ ሃሌሉያ፣ ርኢኹም፣ ብክርስቶስ ኩሉ ሳዕ ኣብ ዓወት ጥራሕ ኢና ንመላለስ። እግዚኣብሔር ኣምላኽ ስሙ ይባረኽ። ኣሕዋት፣ ንሕና እቶም ብክርስቶስ ዝኣመንና ዘበልና ካብ ናይ ሰብ ናብራ ወጺና ናብ ናይ ክርስቶስ ናብራ ኢና ኣቲና። እንታይ ማለት ከ እንድሕር ኢልኩሙኒ፣ የሱስ ክርስቶስ ክዛረብ ከሎ ኣነ ኢሉ ብርሃን ዓለም እየ ኢሉ። ንምንታይ ተተባሃለ፣ ናቱ ህይወት ናይ ብርሃን ህይወት እያ። ግን ኣብዚ ጠጠው ኣይበለን ጎይታ። ቀጺሉ ድማ እንታይ ኢሉ? እቶም ብኣይ ዝኣምኑ ድማ ኢሉ ናባና መጺኡ። ብርሃን ህይወት ክረኽቡ እምበር ኣብ ጸልማት ኣይክኸዱን እዮም። ርኢኹም፣ ኣብ ጸልማት ምስዓር ኣሎ፣ ኣብ ጸልማት ምውዳቕ ኣሎ፣ ኣብ ጸልማት ሓደጋ ኣሎ፣ ኣብ ጸልማት ፍርሒ ኣሎ። ኣብ ብርሃን ግን ኩሉ ግዜ ምስዓር እዩ ዘሎ። ብርሃን ብዝተገልጾ መጠን ገዛኢ እዩ። ስለዚ መጽሓፍ ክዛረብ ከሎ ብርሃን ኣብ ጸልማት የብርህ፣ ጸልማት ግን ክሕዞ ኣይከኣለን ኢሉ። ንምንታይ ተተባሃለ፣ ጸልማት ክሳዕ ዝጸልመተ ይጸልምት፣ ክሳዕ ብርሃን ዝግለጽ ጥራሕ እዩ ዓቕሚ ዘለዎ። ብርሃን ርእሱ እንተ ደኣ ገሊጹ ግን ጸልማት ህላውነቱ እዩ ዘብቅዕ። ዋይ ተተባሃለ፣ ብርሃን at any time ሰዓሪ እዩ። ብርሃን ይገለጽ ደኣ እምበር እንተ ተገሊጹ ሰዓሪ እዩ። ጸልማት ክሳዕ ብርሃን ዝመጽእ እዩ ዓቕሚ ዘለዎ። ጸልማት ክሳዕ ብርሃን ዝመጽእ እዩ ሓይሊ ዘለዎ። ጸልማት ክሳዕ ብርሃን ዝመጽእ እዩ ዝገዝእ። ስለዚ ናተይን ናትኩምን ህይወት እንተ ደኣ ናይ ብርሃን ህይወት ኮይና፣ በዛ ህይወት እዚኣ እንተ ደኣ ንነብር ኣለና ኮይና፣ ኣብ ዝጸልመተ ይጸልምት ጉዳይ ብዘየገድስ ንሕና እንድሕር ኣቲናዮ ዓወት ናትና እዩ። ዋይ ተተባሃለ ኔቸርና ኩሉ ግዜ ዕዉት እዩ። ማንነትና ኩሉ ግዜ ዕዉት እዩ። ኣባና ዘላ ህይወት ኩሉ ግዜ ዕዉት እያ። ካብ ዓወት ወጻኢ ዘይትነብር ህይወት ናይ ላዕሊ ኣትያትና እያ። በዛ ህይወት ስለ ንነብር ዓወትና ኩሉ ግዜ ውዱእን ርጉጽን እዩ። ንኽንዕወት ኢልና ኣይንሓስብን ኢና። ዕዉታት ምዃንና ኣሚንና ኢና ንጅምር። ዋይ ተተባሃለ ባህሪ ናይታ ህይወት እቲኣ እዩ። እዛ ህይወት ብባህሪኣ ዓወት ናታ እዩ። ሃሌሉያ። ሎሚ ሓደ ሰብ ከምኡ ይበል፣ ናተይ ህይወት ብባህሪኡ ዕዉት ህይወት እዩ ይበል። ዋይ ተተባሃለ ኣባና ዘላ ናይ ዓወት ህይወት እያ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ኣብ ወንጌል ዮሃንስ ዘገርም ቃል ኣሎ። ወንጌል ዮሃንስ ምዕራፍ 16 ጥቕሲ 33፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። It's amazing። የሱስ ክርስቶስ ኣባይ ኩሉ ግዜ ሰላም ኣለኩም እዩ ዝብል ዘሎ። ኣባይ ብዙሕ ሰላም ኣለኩም። ኣባይ ትነብርዎ ህይወት ኩሉ ግዜ ናይ ሰላም ህይወት እዩ፣ ናይ ምርግጋእ ህይወት እዩ። ንምንታይ ተተባሃለ ኣባይ ዘሎ ህይወት ናይ ዓወት ህይወት እዩ። ግን ቀጺሉ ጎይታ እንታይ ኢሉ? ኣብ ዓለም ከለኹም ኢሉ ብዙሕ መከራ ኣለኩም ኢሉ። ግን ቀጺሉ ሽዑ እንታይ ኢሉ? ግናኸ ኣጆኹም። ሎሚ ሓደ ሰብ ይበል፣ ኣነ ብየሱስ ኣጆኻ ዝተባሃልኩ እየ ይበል። ሃሌሉያ። ብዙሕ ኣጆኹም ኣየድልየናን እዩ። ንጉስ ነገስታት ኣጆኹም ኢሉና እዩ። ቀጺሉ የሱስ እንታይ ኢሉ? ግናኸ ኣጆኹም፣ ኣነ ንዓለም ስዒረያ እየ። ብኻልእ ኣዘራርባ የሱስ እንታይ እዩ ዝብል ዘሎ? ወላ እኳ ናብቲ ጸልማት እንተለኣኽኩኹም፣ ወላ እኳ ኣብ ዙርያኹም መከራ እንተመጸ፣ ወላ እኳ ኣብ ዙርያኹም ንፋስ እንተመጸ፣ ወላ እኳ እቲ ዘለኹሞ ምድሪ ብዙሕ ጸልማት ዝንቀሳቐሰሉ፣ ብዙሕ ዘይጽቡቕ ዝረኣየሉ እንተኾነ፣ ንስኹም ግን ኣጆኹም። ንምንታይ? ንስኹም ኣባይ ኢኹም ትነብሩ። ኣነ ኸኣ ክንዳኹም ንዓለም እንታይ ገይረያ እየ? ስዒረያ እየ። ርኢኹም? ኣክንዳና እሱ ስለ ዝሰዓራ፣ ብእኡ ድማ ንሕና ኩሉ ግዜ ዕዉታት ኢና። ዋይ ተተባሃለ እቲ ውግእ ወዲእዎ እዩ። እቲ ዓወት ናትና ገይርዎ እዩ። ሎሚ ከምዚ ዓይነት ማይንድ ይሃልወና። ኣነ ኣብኡ እየ ዝንቀሳቐስ፣ ኣነ ኣብኡ እየ ዝነብር፣ ኣብኡ ድማ ኩሉ ግዜ ዓወት እዩ ዘሎ ይበል። ክርስትና ማለት ብክርስቶስ ተወሊድካ ኣብ ጎደና ክርስቶስ ምኻድ ማለት እዩ። ኢየሱስ ንባዕሉ መንገዲ እዩ። መጽሓፍ ክዛረብ ከሎ ኣነ መንገድን ሓቅን ህይወትን እየ ኢሉ እዩ። ስለዚ ኣነን ንስኹምን ዳግም ተወሊድና ኣብዚ ናይ ዓወት መንገዲ ኢና ኣቲና ዘለና። ኣብዚ የሱስ ዝበሃል መንገዲ ኢና ንኸይድ ዘለና። ኣብዚ መንገዲ እዚ ንኸይትሰዓር ትጠራጠረሉ መንገዲ ኣይኮነን። ምኽንያቱ ደጊምካ ንኸይትሰዓር ንዓወት ጥራሕ ዝተዋሃበ መንገዲ እዩ። ሎሚ ሓደ ሰብ ደስ ይበሎ። ኣብ ምንታይ ጉዳይ ኣለኹም ብዘየገድስ፣ ኣብ ምንታይ ጉዳይ ኣለኸ ብዘየገድስ፣ እቲ ዘገድስ ግን ኣብ የሱስ ዝበሃል መንገዲ ምህላውኪ እዩ። እቲ ዘለኽዮ መንገዲ ናይ ዓወት መንገዲ እዩ። ስለዚ ጉዳይ ጌና መልሲ ከይሰማዕኪ እስኺ ባዕልኺ እቲ መልሲ ንገርዮ፣ ዓወት ናተይ እዩ በልዮ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውይ እንተዘየለ፣ ነዚ